ምሳኹም ዘለኹ ቢቢሲ እየ። ቢቢሲ፣ ሎማዓንቲ ቢቢሲ እያ ምሳኹም ዘላ። ሩስያ ትጠፍእ ኣላ። ፑቲን ክተሓዝ ቀሪቡ ኣሎ፣ ክጠፍእ እዩ፣ ክቕተል እዩ ሕጂ ድሕሪ ቁሩብ። ዩክሬን ትስዕር ኣላ። መመሊሽካ ድማ እስከ፣ ብዙሓት ሩስያውያን ቆሲሎም፣ ወተሃደር ሩስያ ዳርጋ ተደምሲሱ ተወዲኡ እዩ፣ ብዙሕ ዝተረፈ የለን። ቁሩብ ጥራይ ሕጂ ንዖም ድማ ልቕም ልቕም ኣቢልና በቃ ሩስያ፣ ናባና ገጽና ክነጸግዓ ኢና። ዳርጋ ወዲኣ እያ፣ ጠፊኣ እያ። ሰሚዕኹም ኣለኹም ቢቢሲ ዝበለቶ። ቢቢሲ ከምዚኣ ትብል ዘላ። ሩስያውያን ሲ እጠፍኡ ኣለዉ፣ ወተሃደር ሩስያ ተወዲኦም እዮም፣ ሕጂ ሩስያ ትሰዓር እያ ዘላ፣ ዩክሬን ትስዕር ኣላ እዮም ዝብሉ ዘለዉ። ንስኹም ከ እንታይ ትብሉ? ሓቂ ዶ መስለኩም? ጋይስ፣ ውግእ ጽቡቕ ኣይኮነን። ውግእ ጌጋ እዩ። ኣምላኽ ኣይፈትዎን እዩ። ሰባት ክቃተሉ ጽቡቕ ኣይኮነን። ንምንታይ ኢና ውግእ ንደሊ? ንምንታይ ኢና ሰብ ክጣፋእን ክቃተልን ንደልዮ? ስለምንታይ ኢና ህፃናት ክብደሉ፣ ክጠፍኡ፣ ካብ ስድሮኦም ክርሕቁ? ንምንታይ ኢና ህዝቢ ክስደድን ክጠፍእን ናብ ካልእ ሃገር ክግዕዝን ንድግፍ? ንምንታይ? ዋይ? ሓደ ነገር ኣሎ ክትፈልጥዎ ዘለኩም ኣብዚ ናይ ሩስያን ዩክሬን። እዚ ንስኹም ትሰምዕዎን ትርእይዎን ዝዛረብዎን ዘይኮነ ካልእ ኣሎ። እዚ ኸላይ ሩስያ ኣብ ዓለም ካብተን ዝሓየላ ሃገር ምዃና። ሩስያ ሲ ብጣዕሚ ሓያል ሃገር እያ፣ ብጣዕሚ ዓባይ ሃገር እያ፣ ብጣዕሚ እያ፣ ብጣዕሚ እያ ሓያል። ካልኣይ ውግእ ዓለም ዝሰዓረቶ ሩስያ እያ ነይራ። ንሂትለር ዘጥፍእዎ ሩስያውያን እዮም። እዚኦም ዓዲ ሓሰውቲ እዮም። እዚኦም ከምዚ ከምዚ ንሕና ኢና ከምዚ ጌርናዮ፣ ከምዚ ንሂትለር ንሕና ኢና ኣጥፊእናዮ፣ ከምዚ ጌርናዮ ገለ ዝብሉ ሓሶት እዩ ኩሉ። ኩሉ ሓሶት እዩ። እቲ ዝዓበየ ኢድ ዝነበራ ሂትለር ክጠፍእ ከሎ ሩስያ እያ። ሩስያ ተዘይትህሉ ነይራ ሂትለር ኩሉ ምተቋጻጸሮ ነይሩ፣ እዚ ምዕራባዊ ክፋል ኩሉ ምተቋጻጸሮ፣ መሓዞ ነይሩ። ግን ሩስያ ድሒናቶም። ሕጂ ሩስያውያን ቀለልቲ ሰባት ኣይኮኑን። ዓብዩ። ሕጂ ብዚ ዘለዉ ድማ ጸብጻባት ድማ ከምዚ በቃ ሩስያውያን ዝበዝሑ ጠፍኡ ዘለዉ ንሶም እዮም። ኖ፣ ኖ፣ ክጠፍኡ ይክእሉን እዮም። ብዙሕ ውግእ እዩ፣ ብዙሕ ሰብ ይስዋእ ኣሎ፣ ብዙሕ ሰብ ይጠፍእ ኣሎ፣ ብዙሕ ሰብ ይቕተል ኣሎ። ግን እቶም ብብዝሒ ዝቕተሉ ዘለዉ ዩክሬን እዮም። ዝስደዱ ዘለዉ ዩክሬን እዮም። ኣብ ሆስፒታላት መሊኦም ዘለዉ ዩክሬን እዮም። 500,000 ብውሕድ መይቶም ዘለዉ ንሶም እዮም። ሩስያዊ ዝተሰደደ ኣሎ ድዩ? ኣየናይ ሩስያዊ እዩ ኣብ ካልእ ዝኸደ የለን። እቶም ዝጠፍኡ ዘለዉ እቲኦም ጥራይ እዮም። ምኽንያቱ ሓደ ሃገር ትጠፍእ እንተለኻ ኣድሕን ኣድሕን እንተኾይኑ ሲ መን እዩ ዝስደድ? ሕጂ እቲ ታሽሙ ኣይኮነን። እቲ ውግእ ንክስቶ ምድጋፍን ንክስቶ ዘይምድጋፍን ኣይኮነን። ነቲ ውግእ ምድጋፍ ጌጋ እዩ። ውግእ ክህሉ የብሉን። ግን ከም ዝረኣየና ዘሎ እዞም ሃገራት እዚኦም፣ እዞም ምዕራባውያን ውግእ ተዘይሃልዩ ዝድቅሱ ይመስሉን እዮም። እቲ ውግእ እኮ ተዘይደለና፣ እቲ ሓደ ሰላም ዝደሊ ዘሎ ሰብ ዶናልድ ትራምፕ እዩ። እዚ ሰብ እዚ ኣነ ጠጠው ከብሎ እየ እዚ ውግእ እዚ። እዚ ውግእ እዚ ክኣልዮ እየ። ኣነ እንተደይበ ብዛ ሕልፍነት ከብል። ንሶም ኣይደልይዎን እዮም። ነዚ ሰብ ከምኡ ስለ ዝበለ ጥራይ፣ ነቲ ውግእ ጠጠው ከብሎ እየ ስለ ዝበለ ጥራይ ኣይደይብዎን እዮም ናብኡ ከማ። ክድይብሲ ኣይደልይዎን እዮም። ምኽንያቱ ንሶም ብዘይ ውግእ ኣይናበሩን እዮም። ሰብ ክጠፍእ ኣለዎ። ሸጣውንቲ እዮም ንሶም። ሸጣውንቲ እዮም። ከምዚ ናይ ዴቪድ ሰብ ተዘይመይቱ፣ ተዘይተሰዲዱ፣ ሰብ ተዘይተባሳጩ ኣይድቅሱን እዮም። ምኽንያቱ ንኹሉ ፋንድ ዝገብሩ እቶም ባንክታት ንሶም እዮም። እቶም ሃበትም ሰባት ንሶም እዮም። እቶም ነዚ ዘመሓድርዎ ዘለዉ ንኹሉ እቲ ውግእ እኮ እዮም ካልኣይ ፋንድ ዝገብሩ። ኣብ ቀዳማይ ውግእ ዓለም፣ ካልኣይ ውግእ ዓለም ንሱ ንኹሉ እቲ እዮም ፋንድ ዝገብርዎ ነይሮም። ነቲ ህብዎ ገንዘብ ነቲ ሸጡሉ፣ ነቲ ሸጡሉ፣ ነቲ ከምኡ እዮም። ንኽልቲኻ ብረት ይሸጡልካ። ንሶም ክኸስቡ ከለዉ ሰብ ይጠፍእ። ንዖም ዘኽስቦም እንተኾይኑ ድማ ሰብ ሕንኩ ክበል ጉዳዮም ኣይኮነን። ጉዳዮም ትበሃል ኣይኮነን። ኣብ ሸጣን ዝኣምኑ ሸጣውንቲ እዮም። ሕጂ እዞም ሰባት እዚኦም ሰላም ክደልዩ ኣይጽበን ኢኻ። ሰላም ካብ መን ኢኻ ትደልዮ? ካብ ካልእ ኢኻ ትደልዮ። ባዕልኻ ኢኻ። ሰላም ካብኦም ኣይኮነን ዝመጽእ። ምኽንያቱ እዚኦም ሰባት እዚኦም ሰላም ከም ዘይደልዩ ንፈልጥ ኢና። ፑቲንስ ንጎን ምሸትን ሰላም ተደሊኹም ሰላም ደልየ እዩ ዝብል። ሰላም ግን ኣይደልዩን እዮም። ሓሳዊ እዩ እዚ። ሓሳዊ እዩ እዮም ዝብልዎ መመሊሾም ነቲ ሰብ ክእምንዎ ምእንቲ። ተዘይኮይኑ ንሱ እዩ ሰላም ዝደሊ። ንሶም ኣይኮኑን። ንሶም ሲ ኣየን ግዜ እዮም ሰላም ዝደለዩ? ኣብ ኩሉ ዝብልዎ ሲ ክነጥፍኦ ኢና፣ ቀሪቡ እዩ፣ ይጠፍእ ኣሎ። ተወዲኡ እዩ ግን ህዝቢ ዩክሬን ይጠፍእ ኣሎ። ወታደር ዩክሬን ይጠፍእ ኣሎ። ተወዲኡ እዩ። ኩሉ ሆስፒታላት መሊኡ እዩ። ሕጂ ተሪፉ ዘሎ እንታይ እዩ? ከምዚ ቮለንታሪ ተባሂሉ ካብዘን ናይ ምዕራባውያን ሃገራት ይኹን ካብ ኣሜሪካ ይኹን ካብ ገለ ዝመፁ ዘሎ ወተሃደራት ከም ብድሌቶም ተባሂሉ ንሕና ክንዋጋእ ኢና ዝበሉ ዝኣትዉ ዘለዉ ፅንሕ ኢልካ ጎስጒስካ ገለ መለ በቃ ነቲ ወተሃደር ዋላ ዘይደለየ ይኹን ገለ ምእታዉ ጥራይ ናብኡ። ምክንያቱ እሶም እዮም ክቃለስዎ ዘለዎም። ብዩክሬን ክጠፍእ ኣይክእልን እዩ ፑቲን። ንሶም ከማን ከጥፍእዎ ኣይክእሉን እዮም፣ ኣይክእልዎን እዮም። ከምዚ ሙሉእ ብሙሉእ ተዘይተጓዒዞም ኩሉ ከካብ ሃገራቶም ክንዋግኡ ኢሎም ተዘይተበጊሶም ከምዚ ወተሃደር እንዳሃብካ ክስዕርዎ ኣይክእሉን እዮም። ሕጂ እዚ እዩ። ምክንያቱ ንሶም እቲ ውግእ ጠጠው ክብል ኣይደልዮን እዮም። እሳ ንበል ሓራይ፣ ኦኬ፣ በቲ ናይ ብዙሕ ሰብ ኣተሓሳስባ እዛ ሃገር እዚኣ ናብ ኔቶ ክትኣቱ ድዩ እቲ ድሌታት? ከምኡ ተኾይኑ ደኣ እሞ ንምንታይ ኩሉ ሰብ ምስ ጠፍአ፣ ኩሉ ሰብ ምስ ተሓንኮኸ ደኣ መን እዩ ደኣ ክኣቱ ብቲ ኔቶ? ቅድም ውሕስነት ናይቲ ሃገር ዘይኮነን ኣገዳሲ፣ ቅድም ውሕስነት ናይቲ ህዝቢ ዘይኮነን ኣገዳሲ፣ ህላውነት ናይቲ ህዝቢ ዘይኮነን ኣገዳሲ። ኩሉ ምስ ተሓንኮኸ፣ ኩሉ ምስ ጠፍአ ደኣ ንመን ኢኻ ደኣ ክተውሕሰሉ? ንጨራሩ? ሕጂ እሱ ይኮነን ግን እቲ ድሌት። ካልእ ምስጢር ኣሎ፣ ካልእ ፖለቲካ ኣሎ ብድሕሪኡ። እዚኦም ኣሜሪካውያን፣ እዚኦም ኔቶ ዝበሃሉ ውግእ እንታሽሙን ይቐለቦም። ምክንያቱ ኩሉ እሶም ዝገብርዎ ከምኡ ጥራይ፣ ኣብ ኩሉ ሃገራት ከምኡ እዮም ዝገብሩ። ከምኡ እዮም ዝገብሩ። ምክንያቱ ብውሑዳት ሰባት ኣዛብእ እዮም ዝመሓደሩ። ኣለዉ ሃበትም ነዚ ኩሉ ነገር ዝቋጻጸሩ ኣብዚ ኤውሮጳ ኣለዉ። ንሶም እዮም እዞም ኣዛብእ እዚኦም እዮም እዚኦም ኣብ ሸጣን ዝኣምኑ ዛብእ እዮም። ከላ ሰብ ክጠፍእ ጉዳዮም ኣይኮነን ንዓ። ንስኻ ሰብ ገይሮም ከማን ኣይርእዩኻን እዮም ንዓኻ። ከም ሰብ ሲ ኣይርእዩኻን እዮም። ሕጂ እዚ ናይ ዩክሬን ዝነበረ፣ እዚ ዶናልድ ትራምፕ ክወርደሎም እዮም ዝደልዩ ነይሮም እምበረይ፣ እቲ ሰብኣይ ባዕሎም ደጊፎም ዘደይብዎ እዮም። ከምኡ እዮም ዝገብሩ። ፓፔት ናቶም እዮም ዘደይቡ ኣብቲ ላዕሊ። ኣብ ኒጀርያ ትርእይዎ ኣለኹም፣ ኣፍሪቃውያን ከዋግኦም ገለ ዝጽዕር ዘሎ፣ ከጣፍኦም ተኩሳ ጥራይ በለኒ እምበር ክትኩሳ እየ ዝብሎ ዘሎ ነዚ ናይ ፍራንስ። በቃ ክትኩሳ እዩ። ምክንያቱ ናቶም ፓፔት እዩ ንሱ። ባዕሎም እዮም ዘደይቡኻ። ባዕሎም ዘደይብዎም እዮም። ናይ ኮንጎ ከምኡ እዮም ገይሮም። ባዕሎም እዮም ኣደይቦም። ናይ ዩክሬን ድማ ከምኡ እዩ። ባዕሎም እዮም ደፊኦሞ። ሓገዛት ገይሮም እዮም ዘደይብዎ ኣብቲ ላዕሊ። ሽዑ ሰምዖም ንዕኦም ሰምዕ ሽዑ ማለት እዩ። ከምኡ እዮም ዝገብሩ ሃገር። መብዛሕትአን ኣፍሪቃውያን ሃገራት ዝባሳጨዋ ብሰንኩ እዮም። ብሰንኪ ዝኢታት እዮም። ከምዚ ባዕሎም ስለ ዘደይብዎም ገለ ሽዑ እቲ እሶም ዝበልዎ ስክሪፕት ገይሮም እዮም። እዝን እዝን እንካ እዚ ግበሮ ኢሎም እዮም ዝህብዎ ሽዑ። ሽዑ ንስኻ እቲ ፕሬዚደንት ሽዑ ህዝቢ ኣፍሪቃ ከባሳጭ ይብል። እዚ ኸላይ እዚ ፕሬዚደንት እዚ ናይ ዩክሬን እዚ ክፉእ ሰብኣይ ንሱ ጉዳይ ናይ ህዝቢ ምጥፍኡ ትርጉም ትበሃል የብሉን። ዴቪል እዩ፣ ሸጣን እዩ። ሸጣን እዩ። ምስቶም ታሽሙ እዩ ገለ። ሕጂ እዚ ኢታት ቁሩብ ክትርእይዎ ፈትኑ። ኣብቲ BBC ገለ ክጸንሓኩም ኣይትጸበዩ። ኣብ ካልእ ረኣይዎ። ናይ ብሓቂ ደቂ ኣምላኽ ተኾይንኩም፣ ሰላም ትደልዩ ተኾይንኩም ድማ ንሰላም ዘምሩ። ዩክሬን ትስዕር ከምዚ ምግባር ህዝቢ እንዳጠፍአ፣ ህዝቢ እንዳበለ ትርጉም የብሉን። ፑቲን ሰዓር ከምዚ ምባል ትርጉም የብሉን። እንታይ ደኣ እቲ ሓቂ ርኢኻ ገለ ምምዝዛን ነቲ ሓቀኛ ሰላም ምድጋፍ ሓይሽ።